سلام تختاتلتنا الشانل كمي كنيخم كمي تخونو تسنى كتكونو ناي وتر منيو تايو لومي حانتا قداسيت ارستي بفلاي دما اكل عدم سلاساتات زلنا كاب سلاسة نلعلي وي سلاسة رقيسنا زلنا اقداسيت كتكون تخليا ثم صرفنا وناون خيس لزلنا حاد السب اب سلاسة عامت مسرقت ويكينو مس حلفة بزح عينات اب حنقول حطوتات كموصو نبوريو مخنياتو سلاسة عامت جيرس لزلو سلسته 3 decades بلو سلسته 10 سجير كاسر زلخا قدامي 10 قولها خازلخا كالا 10 ناب قبزنا اتي خالخا سالسه 10 جن ابي بصح كالخا اقدست حطوتات بحنقولنا خمصونا قدن يوم بفلاي دما انا نزوم حبشا سدت نزلنا عمونغو بزح غزيه سلاز طفانا اب سلاساتات كنبصح كلنا ناي قدنا يكون مستوم مسارحتنا مزانونا نابطقانا زلو دق كالا هاجر وي كدق تا هاجر نفسنا وسرعنا بزيت دلي ጭንቀት كناتو ስለዚህ ዛላ ሎ ማርሲ ንኹልና ኣብ ጉዕዞ ህይወትና ኣገዳሲ ጥቕሚ ክህልዋ ዝኽእል ኣገዳሲ ነጥብታት ኣርባዕተ ክንርኢና ድሕሪኡ ድማ እንታይ ክንገብር ከም ዘለና ድማ ክሕብረና ዝኽእል ምኽሪ ሼር ክገብር እየ ሶ መጀመርያ ላይክ ኣበዋታ ቪድዮ ናብ ካልኦት ክትባዛሕ ደጊምኩም ድማ ክሳብ መወዳእታ ተኸታተልዋ ኣገዳሲት ኣርእስቲ እውን ክትከውን ስለ ትኽእል ናበልኩ ቀጥታ ናብቲ ትሕዝቶ ክኣቱ So, 5 common mistakes, actually 4 common mistakes people make after turning 30. أقدست جيجاتا دك سبات زجبروا أبسلاسة عدم مزبطحو إنا خنري معرم تناتون جير الله قبضحريت مالتيو مبزحتون مخرلو مالتيو. So, قداميتي getting fixed in your ways. سلاسة عمت سلدبت أحكاوي سلاسة رجيت كاسلت حلف زلخا هي وتخلو ኣብቲ ሒዝካዮ ዘለኻ ካልእ ክትቅይር ከም ዘይብልካ ክትነክስ ከም ዘለካ او ክትደርቕ ከም ዘለካ ኮይኑ ክርዳኣና ይኽእል እዩ እዚ ድማ ብተደጋጋሚ ዝረአ ነገር እዩ so by age 30 you have likely pursued a career and several relationships and tried your best to succeed in life ስለዚ ክሳብ 30 ዓመት ኣብ ጉዕዞ ፍቅሪ እንትኾነ ፈታቲን ካለኻ ዝኾነካ ወይ ተሰለሰ ግዜ ድዩ ሓደ ግዜ ፍቅሪ ኣቲኻ ኣለኻ ኣብ ጉዕዞ ናይ ስራሕ ተኾነ ድማ ሓደ ስራሓት ብዙሕ ስራሓት ፈቲንካ ኣብ ሓደ ግን ነኺስካ ክትከይድ ትደልለኻ so ምንጭ ንኽትዕወት እውን ብዙሕ ፈተነታት ጌርካ ክትህሉ ትኽእል ኢኻ whatever your current situation is it's crucial to remain flexible at least until 40s or 50s ብዘይገድስ ኣብ ከመይ ኩነታት ኣለና ኣብ 30 ስለ ዝረገዝና ክንደርቕ ኣለና ክንቅይር የብልናን ሕጂ ክንነግስ ኣለና ኢልና ንሓስብ ተለና ጌጋ እዩ ምናልባት ኣብ 30ታት ብዙሕ ዕድመ ብዙሕ ዓመታት እዩ ዘለካ ድሕሪኻ ስለዚ እንታይ ክትገብር ኣለካ ፍሌክሲብል ናይ ምቅያር ባህሪ ሕጂ እውን ክህልወካ ኣለዎ ምክንያቱ ብፍላይ ደንጉና ንዝመፀና ኣብ ስደት ብዙሕ ግዜ ሓሊፍልና እዩ ሓንቲ ነገር ሒዝና ሞኻ 30ታት ረጊፅና ሕጂ ክትቅይር የብልካ ክንደይ ሰባት ኣለዎ 30 ረጊፅ ክመሃር ኣይክእልኒ ሞያ ክገብር ኣይክእልኒ ዩኒቨርሲቲ ክኸይድ ኣይክእልኒ ኢሎም ዝኣምኑ ኖ እዛ ቪድዮ እዚኣ ብትክክል ኣብ ናተይ ሂወት እውን ዝተመርኮሰት እያ ምክንያቱ ኣነ እውን ኣብዚ ዕድመ እዚየ ዘለኹ እዚ ሕቶታት እዚ ድማ ካብ ኣቐዲሙ ዝመፀኒ ዝነበረ ሕቶታት ስለ ዝኾነ ስለዚ ናተይ ተመክሮም ተደጋጋሚ ሼር ክገብር ክፍትን እየ so ቲፕ እንተሓመቐ ክሳብ 40 ክሳብ 50 ክንፍትን ክንክእል ኣለና ሓድሽ ነገር ሓድሽ ጉዕዞ ሓድሽ ነገራት ተዘየለ ኣብ 30 በፂሐ ሕጂ ኣኺሉኒ እዩ ኩሉ ነገር ተወሲኑ ይቡ ክኸይድ ኣለኒ መባል ጌጋ እዩ ምክንያቱ ምዝናይ ሎሚ ግዜ ሰባት ክሳብ 80 9 እዮም ዝነብሩ ዘለዉ ክልተ ግዜ 30 ክህልወካ ይኽእል እዩ ብዘይካል ዓለም ስለዚ ኣብ ሕጂ ደሪቕካ ትኸዶ ዘለኻ ዕድሜኻ ክሕፅር እምበር ከነውሕ ኣይክእልኒ ዝሕጉሰካ ረኺብካ እንተለኻ የስ ቀፅል ብኡ ኣብ ዕብዮ እንተደይ ተሓጒስካ ዘለኻ በቲ ጉዕዞኻ ግን ንኽትቅይር እኹል ግዜ ኣለካ ሕጂ እውን ንምባል እዩ ቲፕ so ሕቶታት መጀመርያ ክንሪኦ ዘለና have you ever tried a new skill so እዚ ዘለካ ክእለታት ኣብ ዝሓለፈ ክንደይ ዓመት ኢኻ ሓድሽ ክእለት ጌርካ ዘለኻ ሓድሽቲ ክእለታት ሓድሽቲ ፍልጠታት ሓድሽቲ ተመክሮታት ኣብ ምግባር ተበግሶ ትወስድ ኣለኻ ዶ ትወስድ ኣለኹ ዶ ትምህርቲ ወይ ምንባብ ወይ ዕቤት ኣቋሪፅካ ዲኻ ወይስ ቀፃሊ ትዓቢ ኣለኻ very good question try it now ስለዚ ሕጂ እውን ተዘይጌርካ ሙሉእ ግዜ ኣለካ ኣነ ናይ ሂወተይ መኣዝን ኣብዚ ክሊ ዕድመ እዚ ክቕይሮ ክኢለ ኣፅኒሕና እውን ክንሪኦ ኢና how about starting a small business ዝኾነ ቢዝነስ ጌርካ ትፈልጥ ዶ ኣብ ቢዝነስ ኣቲኻ ትፈልጥ ዶ ኣቲኻ ትፈልጥ ዶ ፈቲንካ ትፈልጥ ዶ ኖ እንድሕር ኮይኑ yes now is the time ክትፍትን ሙሉእ ግዜ ኣለካ ክንደይ ዓበይቲ ካምፓኒታት ደቂ ስሳታት እዮም መስሪቶሞ ስለዚ ገና መዓት ዕድመ ኣለካ ኣብ ዘለኻዮ ዕድመ ሓድሽ ነገር
ንኽትፍትን ማለት እዩ ከምኡ ድማ እቲ ትገብሮ ቢዝነስ ኣብዚ ዕድመ እዚ ስራሕ ክህልወካ ኸሊ ትምህርቲ ክህልወካ ኸሊ ስለዚ እቲ ቢዝነስ ትገብሮ ምስ ውሽጣዊ ድሌታት ናትካ ኣብቲ ንስኻ ክትዓብየሉ ትደሊ ክትፈልጠሉ ትደሊ ኣብኡ ዘተኮረ ምዝኸውን ከም ሆቢ ናትካ ክኸውን ይኽእል እቲ ቢዝነስ ኣብ ትርፊ ግዜኻ ክትገብሮ ትኽእል ኢኻ ፉል ታይም ክትገብሮ ይትኽእል ኢኻ ሂወት ስለ ዘለካ ሓዳር ክህልወካ ኸል ስድራ ክህልወካ ኸል ከም ትርፊ ግዜኻ ክትገብሮ ከለኻ ግን ንኽትዕወተሉ ዝበለፀ ዕድል እዩ You can learn about investing. How about learning about investing? بزعبا investment ገንዘብ ከመይ ይሰርሕ investment እንታይ ዓይነት ኢንቨስትመንታት ኣለዉ እንታይ ምርጫታት ኣለካ ከመይ ጌርካ ብገንዘብካ ክትዓቢ ትኽእል ብጉልበትካን ብኽእለትካን ጥራይ ዘይኮነስ ብገንዘብካ ክትዓቢ ትኽእል ኢኻ ነዚ ኸ ክትፈልጦ ኢልካ ተበጊስካ ዶ ትምሃር ዘለካ ሓደሽቲ ነገራት እዚ እውን ኣገዳሲ ሕቶ እዩ take up new activities that push you beyond your comfort zone ስለዚ ካብታ ዘላኽትካ ፀባብ ዓለም ንዓኻ ደስ ዝብለካ ዓለም ከውፃእካ ዝኽእል ሓደሽ ነገራት ኣብ ምፍታን ክትብገስ ኣለካ ድሩቕ ዝኾነ ሂወት ውዱእ ዝኾነ ሂወት ሒዝካ ኣብ 30ታት ምኻድ ጌጋዩ ኣይዕውተካን እዩ ምናልባት ዘድልየካ ደረጃ ዓወት ዘይበፅሕካ እኹል ግዜ ኣለካ ሓድሽ ነገር ንኽትፍትን ኣብ ፈታትና ናትካ ግን ኣብዚ ኣገዳሲት ነጥብላ ኣብ 30ታት ተለኻ ሓላፍነት ተለካ ሓድሽ ነገር ክፍትን የልካ ኩሉ ሂወትካ ጠጠው ኣቢልካ ኣይኮንካን ሪስኪ ኣነ ዝምህሮ ኩሉ ግዜ ጉዕዞ ሂወትካ ከይገደፍካ ተወሳኺ ከም ኣብ ትርፊ ግዜኻ ክትፍትን እየ ዝደሊ ኣብ ትርፊ ግዜኺ ምንታን ሂወትና ብዓብዪ ከይዝረግ ቢዝነስ ይኹን ሓድሽ ነገር ክትፍትን ከለኻ ምውዳቕ ኣሎ ስለዚ ክትወድቕ ከለኻ ናይ ምህሳይ ቻንስካ ከተውሕዶ ክትክእል ኣለካ እዚና ድማ ንዛረብ ዘለና so whether single or with a partner use this time to discover new things and challenge your beliefs ስለዚ ኣብ ሓዳር ሃሉ በይንኻ ሃሉ ኣብ ፍቕሪ ሃሉ ብዘይገድስ ነዚ ግዜ እዚ ተጠቀመሉ ሓድሽ ነገር ንምፍታን ሰባት ከምዚ ክትነብር ኣለካ ከምዚ ክትከውን ኣለካ ይብሉኻ እዮም ኣብ 30ታት ካብ ዕድሜኻ ተዓቢ ስለ ዘለኻ እንታይ ዳ ክንሰብ ዘይመሰልካ ኢግኖር ዳት ንዓኻ ወይ ንዓኺ ዝኾነካ ክትመርፅ ፈትን ነዊሕ ወሲድና ኣለና ናምበር 2 ኣብ 30ታት ዕድሜኻ በዳይ ዝኾነካ giving up on true love ጉዕዞ ፍቕሪ ምናልባት ኣብ 30ታት በፅሕካ እንተለኻ ሓደ ግዜ ክልተ ግዜ ፈቲንካ ክትህሉ ትኽእል ኢኻ ዋላ 3-4 ግዜ ኣይቀንዓካን እውን ክኸውን ይኽእል ትደልዮ ዝነበርክ ንነዊሕ ዝቕፅል ሓዳር ፍቕሪ ኣይሰለጠክን ክኸውን ይኽእል ወይ ትወዲ እውን ከምኡ ጥዑያት ሰባት ኣይጋጠሞን ክኾና ኽእላ እንታይ ይበሃል እጂ 30ታት ስለ ዝረገፅኩ ኦሮማይ ሕጂ ዓብየ ጥዑይ ሰብ ከጋጥመኒ ይክእልኒ ጥዑይ ሓዳር ሕጂ ከማርፅ ኣይክእልኒ ዝብል ሓሳባት ኣብ ሓንጎልና ብዙሕ ግዜ እዩ ዝመላለስ እዚ ድማ ሓደ ካብቲ ዓብይ ቁልጡፍ ዘይቅኑዕ ሕማቕ ጌጋን ሕማቕ ውሳነ ንክንገብር ዝድርኸና ኣካል እዩ by this age many of us have been through a harmful so the constant reminder and judgment from society especially from family and friends puts lots of pressure on people to do something or anything so تزعبي ፀገም ኣብ 30ታት ብስድራ ይኹን ብማሓዙት ብሕብረተሰብ ብኩሉ እንታይ ዳ ሲንግል እንተለኻ እንታይ ዳ በይንኻ ሓዳር የብልካን ፍቕሪ የብልካን ግዜ ከደክሎ ብፍላይ ንጓል ሰይቲ ተኮይኑ ብዙሕ ፀቕጢ ዘለዎ ኣብዚ ዕድመ እዚ እንታይ ዳ ትምህርቲ ትምሃር እንተላ ንምንታይ ክኾነኪ ትምህርቲ ከምዚ ድንግል ዶ ቀርንዶ ከተውፅዶ ማዓዘረባ እዩ ዘሎ እቲ ዝዓበየ ልቦና ግን ንስኻ ወይ ንስኺ ዘድለየካ እምበር ሰባት ዝበሉኻ ክትገብር የብልካን ኣብዚ ዓለም ሓንቲ ነገር ክትልወካ ኣለዋ ወይ ሓንቲ ነገር ክትልወክሎ ሙሉእ ብሙሉእ ናፅነት ዘለካ ሳ ድማ ሂወትኪ ንስኻ ብዝደለኻዮ መንገዲ ክኸይድ ትኽእል ኣሎ ኣውቲስታ ናይ ሂወትና ክንክእል ኣለና ዝበዝሐ ሰብ ካልኩልኒ ብዙሕ ሰብ ንሂወቱ ካልእ ሰብ ይዝውሮ ብፍላጥ ይኹን ብዘይፍላጥ ብዙሕ ካብ ሰባት ድመፅእ ከምዚ ዓይነት ፀቕጥታት ንሂወቱ ከም ዝውሮ ይገብር ኣይውድን ኢኻ ሓዳር ተጌርካ ወሊድኩም ዶ ኣይወለድኩም ዶ ሓደ ምስ ወለድካ ካልኣይ ዶ ትውስኹሉ ክልተ ምስ ወሰኩም ሳልሳይ ዶ ትውስኹሉ ሰለስተ ምስ ገበርኩም ኣታታይ ዳብፅሕኩማ ዕረፍቲ የለን ናይ ሰብ ፊድባክ so ንስኻ ወይ ንስኺ ንዓኻ ዝመስለካ ጌርካ ክትከይድ እቲ ዝበለፀ ውሳነ እዩ if you are alone one second if you are alone and unlucky in love you may feel that true love and intimacy has passed you by very unfairly you may feel you will always be alone so ክሳብ ሕጂ ፍቕሪ ተዘይጋጥምካ ኣነ ፍቕሪ ያጋጥመንን እዩ ንሓዋሩ ከምዚ ኢልካ ርጌልካ ኣብ ዘየድሊ ስጉምትታት ክትከይድ ትግደድ ከምኡውን ኣብ ኩሉ ኣብቲ ሂወትካ ተዘይተዓዊትካ ኣብ ስራሕ ድዩ ኣብ ትምህርቲ ተዘይተዓዊትካ ኣነ ይሓልፈለይኒ ኣነ ርእሰይ ኣይሰርሕን እዩ እናበልካ ንነፍስኻ ኣመና ምህሳይ ፅንሕ ኢልና እውን ክንሪኣ ኢና so next point ቁጥር 3 underestimating your career
potential. This is very important. ዚኣ ካብ ጉዕዞ ህይወተይ እውን ብዙሕ ሼር ክገብረልኩም እየ ኣክል 30 ዓመት ስለ ዝበፅሐካ ብዙሕ ግዜ ካብ ብዙሕ እቲ ሕብረተሰብ ይኹን ትነብረሉ ዘለካ ዓዲ ንኣብነት ኣብ ኤውሮጳ ወይ ኣብ ኣሜሪካ ተለካ ሓድሽ ነገር ክምሃር የንተልካዮም ነቶም ኤውሮጳውያን ወይ ደቂ ዓዲ 30 ዓመት ረጊፅካ እንታይ ክትምሃር ከይድ እዩ ዕድመ እዮም ክብልካ ዝበፅሐ ሰብ ከመይ ዝብለካ እዚ ግን ክሰምዖ የብልኩም ሓድሽ ቢዝነስ ክፍትን ደልየተልካዮም ተፀሊልካ ካብ 30ታት ተረጋጋ ቀደም ኢኻ ክትጋገ ትኽእል ነርካ ሕጂ ኣይክእልኒ ብፍላይ ኤውሮጳውያን ወይ ካዞም ምዕራባውያን ህዝቢ ኣብዚ ምኽሪ እንተሓቲትኩሞም ጌጋ ምኽሪ ክበኹም ይኽእሉ እዮም ምክንያቱ ኣብኣቶም 30 ዓመት ስለ ዝተቐመጡ ብሕጂ ክፍትኖ ዝኽእል ሓድሽ የብለይን ፕላን ሒዘ ከይዳ ኣለኒ ዝብል ኣተሓሳስባ ኣለዎ ንሕና ከምኦም ኣይኮናን ንሕና ክንደይ ሪስክ ክንደይ ፈቲና ኢና ኣብቲ ሶም ዘለዎ በፂሕና ዘለና ስለዚ ንሕና ምዃንና እዩ ብልጫ ናትና ንሕና ንሶም ክንከውን ተፈቲና ፅቡቅ ኣይኮነን ንዓና ስለዚ ንዓና ኣብ ምስኦም ኣብ ጎኖም ጠጠው ኣቢልና ዘሎ ከም ናቶም ምርጫታት ኣይኮናን ወሲድና ናትና ምርጫታት ኢና ወሲድና ስለዚ ሕጂ እውን ከይና ንዓና ሓድሽ ኢና ዘለና ሓድሽ ንክንፍትን ብዙሕ ዕድል ኣለና ክንዕወት እውን ንኽእል ኢና ናቲ ተመክሮ ክነግረኩም ከባቢ ካብ ንእስነተይ ከባቢ 10 ዓመት ኣብ ትምህርትን ኣብ ዕብየትን ኣብ ትሬኒንግ ሕሊፈ ኣለኹ 10 ዓመት ኣብዚ መፅእ ኣብዚ ኤውሮጳ መፅእ ብክንደይ ፃዕሪ ዝረኸብኮ ቀዳማይ ዲግሪ ካልኣይ ዲግሪ ማስተር ዲግሪ ገይረ እዚ ኩሉ ገይረ ከሲ እሞኻ ብኡ ስራሕ ረኺበ ካብቶም ዕድለኛታት ኮይነ እሞኻ ፅቡቅ ስራሕ ረኺበ ነዚ ገዲፍካ ካልእ ኣብ ውሽጥኻ ዘሎ ሕልምታት ንክትገብር ክትከይድ ኣዝዩ ከቢድ እዩ ንዝኾነ ሰብ ተነጊርካ ድማ ተፀሊልካ ኣለካ ጥራይ ይስብለካ ከምይ በቃ ክንዲዚ ግዜ ዘጥፈኻሉ እሞኻ ዕድል ጌርካ ፅቡቅ ስራሕ ረኺብካ ፅቡቅ መንገዲ ረኺብካ ክገድፈ ክትብል ከለካ ፅላለይ ዝመስሎ ኣነ ግን እንታይ ገይረ ከምታ ዝብለኩም ነቲ ስራሐይ ከይገደፍኩ ከቢድ እውን ስለ ዝኾነ ህይወት ሓዳር ናብራ ኩሉ ስለ ዘለካ እንታይ ትገብር ኣብ ትርፊ ግዜኻ ነቲ ክትኮነ ትደሊ ክትነብሮ ትፍትን በብንእሽተይ ንእሽተይ ስቴፕ every day መዓልታዊ ንእሽተይ ስቴፕ ኩሉ ትምህርተይ ድማ ከምኡ ኩሉ ግዜ እዚ ቪድዮ ዝትሪእዎ ዘለኹም ሓደ ክፋል ናት እዩ ምክንያቱ ኣነ ከምኡ እናገበርኩ ስለ ዝበፅሕኩ እዚ ናተይ ቪድዮ ዘይኮነስ ናይ ካልኦት ካባይ ዝበልፁ ዝሕግዙኒ መፅሓፍቲ እናረኣኹ እናንበብኩ እየ ነቲ ህይወተይ ክቕይር ክኢለ ገና ነቲ ስራሕካ ጉዕዞኻን ከይገደፍካ እቲ ክትኮነ ትደሊ ህይወት ንእሽተይ ብንእሽተይ ክትሃንፆ ትጅምር እዚ ድማ ኣነ ዝገበርኮ መንገዲ እንታይ እዩ መጀመርያ ካብተን ኣታዊታት ናተይ ገንዘብ ኢንቨስት ክገብር ጀሚረ ምክንያቱ እዚ ገንዘብ እዚ ኣብ ድሕሪት ከገልግለኒ ስለ ዘለኹ ካብቲ ድሌታተይ ልክዕ ስራሕ ጀሚረ ኢለ ህይወተይ ኣይቀይርኮን ሓደ ክፍሊ ገዛ እንተነይሩኒ ብኡ ጥራይ ቀፅለ ህይወተይ the same style ብጀካ መኪና ካልኣይ ቀየርኩን እንታይ ትገብር ገንዘብካ ኢንቨስት ትገብር ዓበይ ክፋል ናቱ ኢንቨስት ትገብር ኣብ ስቶክ ማርኬት ምክንያቱ ባዕሉ ስለ ዝሰርሓልካ ካባኻ እውን ስለ ዝእለ እቲ ገንዘብ እዚ ሓደ ዓብይ ጥበብ እዩ ድሕሪኡ ንእሽተይ ቢዝነስ ገይረ ምክንያቱ ኣብ ቢዝነስ ክኣቱ ስለ ዝደሊ ነበርኩ እዚ ንእሽተይ ቢዝነስ ክሰርሕ ኢለ ኣይኮንኩን ገይረ ክመሃሮ ክፈልጦ ክዓብየሉ ምክንያቱ እኹል ስራሕናታ እውን ኣለኒ እዩ ስለዚ ንፅባሐይ ክቀራረብ ኣለኒ በቲ ዝቡኑ ዘለዎ ፀጋ ኢለ ፈቲነ ንእሽተይ ብንእሽተይ ካብ 2017 ንእሽተይ ብንእሽተይ እናዓበኽዎ ልዕሊ ኩሉ ካብቲ ስራሕ ጥራይ ዘይኮነስ እቲ ፍልጠት እቲ ተመክሮ ሓደሽ ነገራት ንኽፍትን ካልእ ነገር ንኽፍትን ትብዓት ሂብኒ መንገዲ ኣርዩኒ ስለዚ ከም እናገበርኩ 2019 ኣብ መፋርቕ በቃ ሕጅስ ወላ ካብቲ ክንድቲ ዝእትወኳ እትውን ግን ንዓይ ዝኣኽለኒ ህይወተይ ንክመርሕ ከድልየኒ ዝኽእልሲ ካብቲ ኩሉ ቢዝነሳተይን ዝገብሮ ንጥፈታትን ክረኽበ ክእል እየ ምስ በልኩ ነቲ ንዊሕ ዓመታት ዝደኸም ኩሉ ንዑ ገዲፈ ክወፅእ እዚ ከቢድ ውሳነ ነይሩ እንታይ ግን ኢላ መወዳእታ ይገድፋ ይኮንኩን ዘለኹ መንገዲ ጥራይ ዝቕይር ዘለኹ ትፍልጠት ምሳይ ዘሎ ዘድልየኒ ፍልጠት ዘይጥቀመሉ ዝነበርኩ ክጥቀመሉ ጀሚረ ስለዚ እሱ ድማ ምቅያር ናይ ህይወት ገይረ ማለት እዩ እዚ እንተጌርካ ድማ ናብቲ ትደልዮ ጉዕዞ ብዝጠዓመን ብዝኸለለን ንዓይ ብዙሕ ገንዘብ ኣብ ስራሕ ይኽፈል ነይረ እንተኮይነ ገንዘብ ጥራይ ኣይኮነን ነይሩ ዘገድሰኒ ዕጋበት ናተይ እውን የገድሰኒ እዩ ናፅነት ናተይ የገድሰኒ ነይሩ ስለዚ ካብ ገንዘብ ኣነ ሓርነት ናፅነት መሪፀ ግዜይ ወላ ልዕሊ እቲ ቀደም ሰርሖ ዝነበርኩ ስራሕ ግን ብምርጫይ ንዓይ ንዝኾነኒ ፅልዋ ብዝህልወሉ ንኻልኦት ክሕግዝ ብዝኽእል ንኻልኦት ሕብረተሰበይ ንእሽተይ ኣገልግሎት ክገብረሉ ብዝኽእል መንገዲ ወላ እቲ ደሞዘይ ይግደል ንዓይ ግን ንሱ ዕጋበት ይበኒ ኢለ መሪፀ ናብኡ ግን ቀፃሊ ከየቋረፅኩ ይሰርሕ ዘለኹ እሱ ድማ ዕጋበት ስለ ዝበኒ እምበር ኣብ ረብሓ ጥራይ ዝተመርኮሰ ኣይኮነን ስለዚ እዚ ስለ ዝገብር ዘለኹ እቲ ህይወተይ ከምኡ እንድሕሪ ጌርኩም ንስኹም ኩሉ እዚ መንገድታት እዚ ኣብቲ ናተይ ክላሳትን ኣብዚ ናይ ዩቱብ ትሕዝቶይን ብብዝሒ ይሕብረኩም እየ ኣብ ዩቱብ ብዙሕ ሓበሬታ ዝህበኩም ሓደ ብሓደ ናብቲ ክትበፅሑ ግን ኣብዚ ድራር ህይወት ኣብ ትምህርቲ እውን ክትርእይዎ ትኽእሉ ኢኹም ኣትኹም ብዙሓት ብኡ ዝቕፅሉን ፅቡቅ ዕብየት ዘምፅኡ ዘለውን ድማ ኣለው ንዖም እውን ናቶም ምስክርነት እውን ረኣዩ እዚ ንዓይ ዘዕወተኒ ንዓኹም እውን ከተዕወትሉ ይዕድመኩም
وزر أربعة focusing on weaknesses أثلاثات مزبزح كقدام يتسجم زكاة مكان تايو أبتمرتي بزع أنت ديسو جيمكا أوروما حنقولها يسرعني معناته نيشتي يكون كان فلي كلها أب حداركمو حدار نعاي يكون الليني فقري يكون الليني نابرا يكون الليني وكم زي يكون كل تي نيجاتيف ناتكا أبو مور فوكس كتجبر تدلي سلازي نهيوتكا كتحس رايخة تجمر قدم كغير خيلية قالت بالنير كاب ثلاثة سب كغير هيكني زبل ابنتون كموس أي جمر absolutely wrong جيجا مايزي. It's easy to be hard on ourselves, especially when we hit the milestone like 30. Common inner ውሽጥና ስምዑና ገለ ካብቶም ቀንዲ ፀገማት ድማ እንታይ እዩ insecurity about our looks and intelligence መልክዕና ኣብ 30ታት ፅቡቅ እንተዘየለ ኣካላትና ገለ ኣነ ፅቡቅ ኣይኮንኩን ክትብል ትጅምር ማለት እዩ ምክንያቱ ንእሽተይ ኣይኮንኩን ቀደም ዘይፅበቅኩ ሕጂ ክፅበቅ ኣይክልኒ ቀደም ዘይዓበርኩ ሕጂ ክዓብር ኣይክልኒ ርእሰይ ቀደም ዘይሰርሐ ሕጂ ክሰርሕ ኣይክልኒ ኩሉ ኔጋቲቭ ክንቅይሮ ንኽእል ኢና ተጠንቀቁላ ድማ low self esteem ኣብ ነፍስኻ እዞም ቅድሚት ንብሎም ፀናሕና ኣብ ነፍስኻ ምትእማንካ ከም ዝጎድል ይገብርዎ ከምኡ ድማ ብዛዕባ ክሳብ ሕጂ ፍቅሪ እንተዘይቀንዐካ ንሓዋሩ ዘይቀንዐካ ስለ ዝመስለካ ፍርሂ ኣብ ሓዳርን ኣብ ፍቅርን ክህልወካ ይጅምር depression over past traumas ቀደም ብዘጋጠመካ ፍፃሜታት ብዙሕ ክጭናቕ ትጅምረሉ ግዜ እውን እዩ ሞራውታት ተተኩረሉ ግዜ እዩ ከምኡ ንነፍስና በቲ ኩሉ ውጥቀታትና መሊስና ክንሃስያን ክንቅጥቅጣን ንፍትነሉ ዕድመ እውን እዩ ይብሉና As we age a bit more, it becomes to notice, it's common to notice our body aging and feel a little insecure and depressed. Of course, ثلاثة قليل عد ما يكونن بو منصر صقرنا خرجف قربتنا قرب ناي أبيك ملكة كريه كلاتنا هم غري نبوريزي ስለዚህ እዚ ምስ ተወሰኸልና ጭንቀት ክገብረልና ይደሊ ታጓል ተቀደም ዝነበረ መልክዓ ቁርብ ስስ ክብል ንኣሽቱ ካልኦት ካብ ፅበቃ ክትርምስ ጀመረት ከይዱ ዕድናይ ክትብል ትጅምር ወዲ ኸሙ ፀጉሩ ክኸይድ ምስ ጀመረ ጉልበቱን ቁሩብ ገለገለ ምስ ኮነ እዚ ተፈጥሮ እዩ ንስኻ ሓንጎልና እውን ከምኡ ምስቶም ቀደም ንኣሽቱ ዝነበሩ ትፈልጦም ዝነበርካን ትገብሮም ዝነበርካ ቁሩብ ክደክም እዚ ግና ኣይኮነን ትሕቶ ሓንጎልካ ይኹን ኣካልካ ኩሉ ነገር ደቂ ሓምሳታት ረእይዎም ሎሚ በዓል ጀኒፈር ሎፔዝ በዓል ዊል ስሚዝ ረእይዎም እዚኣቶም ደቂ ሓምሳን ገለን እዮም ዘለዉ ደቂ ሰላሳታት ምስኦም ኣይወዳደሩን እዮም ብኩሉ ብመልክዖም በተሓሳስቦም ኦፍ ኮርስ ግን ወላ ብመልክዖም ኣብ ሰላሳታት ከለካ ምስኦም ክትወዳደር እውን ደሸግረካ ግዜ ኣሎ እዚ እንታይ እዩ ኣካላትካን ሓንጎልካን ብትክክል ተተኸናኺንካዮ 20-30 ዓመት ንእሽተይ ክኸውን ይኽእል እዩ ብዘይቀልዓለ so ከምኡ ድማ trying to improve so እቲ ምክሪ እንታይ እዩ try to improve every day in an awesome goal ስለዚ ዕላማታት ግበርሞ መዓልታዊ ንእሽተይ ለውጢ ንእሽተይ ዕብየት ክትገብር ፈትን ኣክንዲ ትጭነቐሉን ትሓመሉን እዚ ድማ ክትዓቢ ከለካ ለውጢ ክትገብር ከለካ ፐርፌክት ክኾነልካ ኩሉ ነገር ከምቲ ሕልምካ ክኾነልካ ክትሓስብ የብልካ እንታይ ዳ ዕብየት ኩሉ ግዜ ፐርፌክት ኣይኮነን ነገር ፐርፌክት ክኾን ኣይክልኒ ወይ ከዓ ብሉእ ፍፁም ክኾን ኣይክልኒ ዘይፍፁምነት ኩሉ ግዜ ክፋልና ሂወት እዩ ነዚ ንቀበሎ እሞ ኩሉ ግዜ ሓድሽ ነገር ንምፍታን ከምኡ ድማ ኣመና ነገራት ኣብ ዝበለፀ ክኾኑ ጥራይ ዘይምፅባይ ኣብ ዕብየት ኩሉ ግዜ ዘይፍፁምነት ክህሉ ከም ዘሎ ተቐቢልና ከም ንቡር ወሲድና ክንጓዓዝ ኣለና so good luck in your 30s ፅቡቅ ዕድል ኣብ 30ታት ንኸጋጥመና ዘድልዩና ምክርታት your 30s can be your best decade ever setting the stage for a fulfilling and meaningful 40s 50s 60s and beyond ሰላሳታት ናተይ እንታይ መሪፃነ እቲ ዝበለፀ ዕድመ ነቲ ዝመፅእ ዕድመ እቲ ዝበለፀ እምነ መሰረት ዘንፅፈሉ ክኸውን የስ ኣብ ዕስራታተይ ብዙሕ ጉዕዞ ሓገዝ ጎፂለ ክብል ክእለ ፅቡቅ ነገራት ውሳኔታት እውን ይውስን ነይረ ግን ዝግባእ ውፅኢት ኣይረኸበን ኣብ ሰላሳታት ከምኡ ነዊሕ ፃዕሪ ገይረ ግን ኣብ ሰላሳታት ዓብ ለውጢ ገይረ ኣብቲ ጉዕዞ ሂወተይ ዳይሬክሽን ማእዝን ሂወተይ ቀይረ እዚ ድማ ቀስ ብቀስ ብሓደ ለይቲ ብሓደ መዓልቲ ዘይኮነ ነዊሕ ግዜ ስቲል ኣው የሰርሕ ዘለኹ ኣነ እውን ስለዚ እዚ ውሳነ እዚ ድማ ነቲ ዝመፅእ ዓመታተይ እቲ ሂወተይ ብሓርነትን ናፅነትን ብሓጎስን ንኽነብሮ ዝበለፀ ስጉምቲ ኢለ ዝኣምን so እቲ ቁፅሪ ጥራይ ኣይኮንካን ክትርኢ ዘለካ እቲ ትገብሮ ዘለካ ፍፃሜታት ውሳኔታት ናትካ ድማ ኣገዳሲ እዩ tackle the future with enthusiasm and energy and don't let the expectation and doubts of the other around you define so ትካልእ ሰብ ዝብለካ ናብ ሰላሳታት ወሪድካ ቢዝነስ ክትገብር መብዛሕ ሰብ ኣይርድኦኒ it's okay ኣይረድኡኻ ኣነ ጥራይ ንዓይ ይረዳእኒ መፃምድተይ ቶም ቀረባናተይ ንዖም ከረድኦም ኣለኒ ክፋል ናይ ሂወተይ ስለ ዝኾኑ እቲ ካልእ ህዝቢ ግን ተረዲዋ ኣይተረዲዋ ኣገዳሲ እውን ኣይኮነን ንዓይ ዘድልየንን ዘሐጉሰንን ኣነ እየ ዝፈልጦ ኣነ ከዓ ኣነ ክመርፆ ዝግባኣኒ remember never to compare yourself with others ከምኡ ድማ ምስ ካልኦት ኣይትወዳደር መሃርተይ ዝነበሩ ሕጂ ገሊኦም መናጀርስ ኮይኖም ገሊኦም ገለገለ ክሪኦም ከለኹ ኣነ ምሶም ኣይወዳደርኒ because ናተይ ምርጫ ካብ ናቶም ፍልይ ዝበለ እዩ
دارجا بمولهم سوسا سبعة مهارتي زنبرو completely different lifestyle بجك حدا قال أب business أتو كلهم نفس راح يمريض جي كندي كاباتهم مزناي recession بس أجمعت الجات ممنير نعيونا الجات أمان مالته يقولون جد ناتي مريج عفليز بلي حدا بحدا مسؤول ما يورادرني ناتي مسكالو سلدي ورادر اتنعي تزحق سن من قدي مريج الله بود ما عقب خونه لني avoiding the mistakes above كمدما نايكالو سبات زغبرو نغرات نابا خامصيخا لنفسخا نحغوس كان كزرجي بالكات نعاخا زخونكا نعاخ زخونكي مريسكا بو امين الكات كيدالك سلازي سلاساتات انا وي زلخو حدا كابتي ابنت مغيره بيوتي زغبر كليو غزي حليف نيلكم ايتق ابربعتات كدبرت خلي خاص اتس اوكي نعنا 10 عامت جس كسيرنا مونغو اني واي الا يوسو بناتنا فولت يكونن بناتنا حمق يكونس ببزف صقمات تخسرنا يغزيلنا نعو علي خاي خاطسرب سو ابزلخم هيوتكم نخطيرو كم تازبلكم ناتي استراتيجي كل تطوابيل كاد يكونس كلنا خدو خلو ابل عليو نشتي فرق ساعات نمعالتي ترى انت سريكا كل تددل ياخذ بس حط خليها ان بالكو ذا فيديو حنت كابتن اقدس ارستاتي انا عاي بوريكم دما هيوتكم نملوات كتبقسو سلاساتاتكم تزبلص امنا مسرت قون اب اسراتات ريوان تلهم brilliant do the same you will be successful more اب more risk توسط خليها ስለዚህ ኣብዚ less risk ኣብቲ እስራታት ግን ዝደለኻ craziness ተፈቲንካውን you will be fine ወላ ሓንቲ ፀገም ያጋጥመካኒ ብተዘማዲ so ናይ ሎማ ኣርስቲ ኣብዚ ክውድየ ከም ወትሩ ላይክ ኣብዋዛ ቪድዮ ናብ ሓውኹም ናብ ሓፍትኹም ኣስግርዋ ክትሕግዞም ክትተባብዑም ትኽእል እያ كم وتر ناتكم ريتو ناتكم حساب متبابع غالاتكم اب كومنت سكشن كصبيكم نايلو مارست ابزخن ودينا اب حتي روان بخال ارست كساب زمصكم تحنكون بلكم سسنايو تشاو እዚ እጂ ከም ንሪኦ ዘለና ክንዲዚ ኢንቨስቲጌረ ካብቲ ግዜ ተካብለት ሓደ ክሳብ ሕጂ ዘሎ ግዜ ድማ 12994 ፍራንክን ወሊዱ ፐርሰንቴጅ ክረአ ከሎ 31.6 ወይካ ብክልተ ዓይነት ሜጀርመንት ሪኦም ኣለዉ 31.6 ከም ዝወለደ ይሕብረኩም